ክንጽሊ ኢና እሞ ናብቲ እግዚኣብሔር መንፈሱ ዘዳለወልና ቃል ክንኣቱ ኢና ማለት እዩ። ክብሪ ንእግዚኣብሔር ይኹን። እግዚኣብሔር ኣቦ ነመስግነካ ኣለና። ብሽም የሱስ ኣቦ ብሓቂ ብሓይልኻ ደጊፍካ እግዚኣብሔር ኣቦ ካብ ኩሉ ኣኻኺብካ እግዚኣብሔር ብቓልካ ክንፍወስ፣ ብቓልካ ክንሕየል፣ ብቓልካ ድማ እግዚኣብሔር ኣቦ ክንዓይ ስለ ዝደገፍካና ስለ ዘምጻኻና ነመስግነካ ኣለና። ብሽም የሱስ ክርስቶስ ስም ሎሚ እግዚኣብሔር መንፈስካ ክዛረበና፣ መንፈስካ እግዚኣብሔር ኣቦ እቲ ክገብሮ ዝደለየ እቲ ዝሓሰቦ ኣብ ልዕሌና እግዚኣብሔር በረኸት ከውርድ ንጽሊ ኣለና። ብሽም የሱስ ክርስቶስ ስም ንእምሮና፣ ንልብና፣ ንኣፍና፣ ንኹሉ ነገርና ክትባርኽ ንጽሊ። ኣሜን። ኦኬ። ሶ ቃል ኣምላኽ ኩሉ ግዜ እንታይ ክገብር እዩ ዝመጽእ? ክምህር፣ ክቐጽዕ፣ ከምኡ ድማ ክሃንጽ ይመጽእ እዩ ኩሉ ግዜ ማለት እዩ ቃል ኣምላኽ። ቃል ኣምላኽ ክቐጽዓካ ከም ዝኽእል ዘይትቕበል እንድሕር ኮንካ፣ ክምህረካን ክምዕደካን ክሃጽነካን ከሎ ኣይትቕበሎን ኢኻ ማለት እዩ። ቃል ኣምላኽ ክምዕደካን ክምህረካን ከም ዝኽእል ዘይትቕበል እንድሕር ኮንካ፣ ክቐጽዓካ እንከሎ ኣይትቕበልን ኢኻ ማለት እዩ። ስለዚ ኩሉ ግዜ ምስኡ ኸኣ ፈውሲ ኣሎ፣ ምስ ቃል ኣምላኽ፣ ምስ ቃል ኣምላኽ ከኣ ሓይሊ ኣሎ፣ ምስ ቃል ኣምላኽ ከኣ ምንጋፍ ኣሎ ማለት እዩ። ኩሉ ኣብ ቃል ኣምላኽ ዝተሸፈነ እዩ ማለት እዩ። ምኽንያቱ ቃል ኣምላኽ ታሪኽ ጥራይ ኣይኮነን፣ መዛሙር ጥራይ ኣይኮነን፣ ግጥምታት ጥራይ ኣይኮነን። ቃል ኣምላኽ ህይወት ዝሓዘ ናይ ኣካይዳና መሰረት እዩ ማለት እዩ። ክብሪ ንእግዚኣብሔር ይኹን። ሎማዓንቲ ሒዘዮ ሓሳብ መጽየ ዘለኹ ቁሩብ ንእሽ ዝበለ፣ ሕጽር ዝበለ ሓሳብ እዩ። እሱ ኸኣ ፍቕሪ ዝብል ሓሳብ እዩ ማለት እዩ። ክብሪ ንእግዚኣብሔር ይኹን። ፍቕሪ ኣብ ብዙሕ ግዜ እዋናት ንሪኣ፣ ንሰምዓ፣ ንስበኸላ፣ ንሰብካ፣ ኣብ ፊልም ድና ንሪኣ፣ ብኣካል ኢና ንሪኣ፣ እቲ ፍቕሪ ኢልና ኣብ ኣእምሮና ንሓስቦ ኩሉ ግዜ ብዝተፈላለየ ነገራት ንሪኦ ኢና። ግን ፍቕሪ ቃል ጥራይ ኣይኮነትን። ፍቕሪ እንታይ እያ? ናይ ክርስትና ፕሪንስፕል እያ ማለት እዩ። ፍቕሪ እንታይ እያ? ናይ ክርስትና መሰረት እያ ማለት እዩ። ምኽንያቱ እግዚኣብሔር ዘየፍቅረና ነይሩ ተዘይኸውን ኣይምሞተልናን፣ ተዘይሞተልና ኣይምደሓናን ነይርና ማለት እዩ። ስለዚ the whole base of Christianity እንታይ እዩ? ፍቕሪ እዩ ማለት እዩ። ግን ፍቕሪ ዋላ ክርስቶስ ዝጸቕጠላ ኩሉ ግዜ እንታይ እዩ ማለት እዩ? ብህይወቱ ይኹን ብቓላቱ እቲ ፍቕሪ ዝብል ሓሳብ እዩ ማለት እዩ። ካብ ክውለድ ኣትሒዙ ስጋዕ እታ መወዳእታ ዝዓርገላ ግዜ እንታይ እዩ? ፍቕሪ፣ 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 ፍቕሪ ኢሉ ዝጸቕጠላ ማለት እዩ። ሶ ፍቕሪ እንታይ ማለት እዩ እንድሕር ክንብል ኮይንና፣ እታ ኩሉ ሰብ ዝፈልጣ ኣብ ቀዳማይ ቆሮንጦስ ክንከይድ ኢና ማለት እዩ። ቀዳማይ ቆሮንጦስ 13። ካብ 1 ጀሚረ ከንብቦ እየ ማለት እዩ። እንታይ ኢሉ ጳውሎስ ክጽሕፍ እንከሎ ኣብዚ ማለት እዩ? ብቋንቋታት ሰብን መላእኽትን እንተ ዝዛረብ፣ ፍቕሪ ካብ ዘይህልወኒ፣ ከም ዘድሂ ኣስራዚ ወይስ ጭልጭል ከም ዝብል ጸናጽል ምኾንኩ። ዘድልየኒ ፍልጠት ይሃልወኒ፣ ዘድልየኒ ክእለት ይሃልወኒ፣ ፍቕሪ እንድሕር ዘይብለይ ግን ትርጉም የብሉን ማለት እዩ። ትንቢት እንተ ዝህልወኒ፣ ኩሉ ምስጢራትን ኩሉ ፍልጠትን እንተ ዝፈልጥ፣ ኣኽራንን ክሳዕ ዘግዕዝ ከኣ ኩሉ እምነት እንተ ዝህልወኒ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ነይሩ። እንታይ ኢሉ? ዋላ ኩሉ ዝኣክል እምነት ድላየይ ክገብር፣ እቲ እግዚኣብሔር ኣኽራን ክግዕዝ ዝኽእል እምነት ዋላ ተሃለወኒ እንታይ? ፍቕሪ ተዘይብለይ ግን ትርጉም የብሉን፣ ፖይንትለስ ይብሎ ኣሎ ማለት እዩ። ኩሉ ገንዘበይ ከኣ ንድኻታት እንተ ዝዕድል፣ ስጋይ እውን ንምንዳድ ኣሕሊፈ እንተ ዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ ማለት እዩ። ክሳዕ ኩሉ ነገራትካ፣ ክሳዕ ኩሉ ነገርካ ሳክሪፋይስ ክትገብር እውን ትኽእል ኢኻ፣ ግን ካብ ፍቕሪ ዝተበገሰ እንድሕር ተዘይኮይኑ፣ ብፍቕሪ ዝመልአ እንድሕር ተዘይኮይኑ ትርጉም የብሉን ማለት እዩ። ደሓር ሽዑ ፍቕሪ ክገልጻ እንከሎ ንሪኦ ማለት እዩ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ኣይትቐንእን፣ ፍቕሪ ኣይትጀሃርን፣ ከምኡ እውን ኣይትንፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመጽ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ከቶ ኣይተቋርጽን እያ። ትንቢት እንተሎ ንሱ ክሰዓር፣ ምዝራብ ቋንቋታት እንተሎ ንሱ ክውዳእ፣ ፍልጠት እንተሎ እውን ንሱ ክሰዓር እዩ ማለት እዩ። ስለዚ ጳውሎስ ክሽፍኖ እንከሎ ብሓጺሩ እንታይ ኢሉ ማለት እዩ? ብዘይ ፍቕሪ ሓይሊ ይኹን ስልጣን ይኹን ክእለት ይኹን ፍልጠት ይኹን ኩሉ እንታይ ዋላ ሓንቲ ትርጉም ከም ዘይብሉ፣ ብዘይ ፍቕሪ ከንቶ ከም ዝኾነ እዩ ዝነግር ዘሎ ማለት እዩ። It is pointless ይብለና ኣሎ ማለት እዩ። ስለዚ ኣብዚ ንፍቕሪ ጥዑይ ገይሩ ገሊጽዋ ኣሎ ማለት እዩ። እንድሕር ርኢኹሞ ኣብ መጽሓፍ ቅዱስ ከም ፍቕሪ ገይራ ዝተገልጸት፣ ምሉእ ነጥብታታ፣ ምሉእ ገጻታ፣ ምሉእ ባህርያታ ከም ፍቕሪ ገይሩ ዝተገልጸ የለን ማለት እዩ። ልዕሊ ኩሉ ዝተገልጸት እንታይ እያ ማለት እዩ? ፍቕሪ እያ ማለት እዩ። ስለምንታይ ከምዚ ገይሩ ንኻልእ ኤሰንስ መግለጺ ዘይሃቦ? ንምንታይ ከምኡ ገይሩ ንኻልእ ዘይገለጾ? እንታይ ኢሉ? ኣብቲ 13 ሽዑኡ ክነጥር እንከለና፣ ቀዳማይ ቆሮንቶስ 13:13፣ ሕጂ ግና እምነት፣ ተስፋ፣ ፍቕሪ፣ እዚአን ሰለስተ እዚኣተን ይነብራ። ካብዚኣተን እታ ዓቢ ግና ፍቕሪ እያ ኢሉ ማለት እዩ። ሶ ካብዚ ኩሉ እታ ዓቢ እንታይ እያ ማለት እዩ? ካብ እምነት፣ ካብ ተስፋ፣ ካብ ትንቢት ይኹን፣ ካብ ቃላት ይኹን፣ ካብ ኩሉ ዝዓቢ ፍቕሪ እዩ ማለት እዩ። ስለምንታይ? ፍቕሪ ናይ ምድሓንና መሰረት ስለ ዝኾነት እያ ኢለ ዓንተወይ። እንታይ ኢለ ማለት እዩ? ፍቕሪ ናይ ምድሓንና መሰረት ስለ ዝኾነት እያ። እምነት ዝጀመሮ ፍቕሪ እዩ ንምድሓንና ዝፍጽሞ፣ እምነት በይኑ ኣይኮነን። እንታይ ኢሉ ቃል ኣምላኽ? ብዘይ ፍቕሪ እትግበር እምነት ትርጉም የብላን። ብዘይ ፍቕሪ፣ ኣብ ገላትያ 5:6 ንኺድ። እንታይ ኢሉ? ብክርስቶስ የሱስሲ እታ ብፍቕሪ እትግበር እምነት ደኣ እምበር፣ ግዝረት ኮነ ወይ ዘይግዝረት ሓደ ግዛዕ ኣይከኣሎን እዩ። ስለዚ እታ ብፍቕሪ እትገብር እምነት እምበር ካልእ ዋላ ሓንቲ ኣይከኣሎን እዩ ማለት እዩ። ዋላ እቲ እምነትካ ብፍቕሪ መሰረት ዘይብሉ እንድሕር ኮይኑ፣ ዋላ እቲ ተግባርካ ብፍቕሪ መሰረት እንድሕር ዘይብሉ ኮይኑ፣ እንታይ? ዋላ ሓንቲ ትርጉም የብሉን ማለት እዩ። ሶ እንታይ ማለት እዩ? እቲ እምነትና ዋላ ኣብ ክርስቶስ እምነትና ዘሎ፣ ኣብ ካልእ ዝኸውን እምነትና ዘሎ ኩሉ ብፍቕሪ ዘይተደገፈ እንድሕር ኮይኑ፣ ብፍቕሪ ዝተመርሐ ተዘይኮይኑ፣ ብፍቕሪ ዝተሰረተ ተዘይኮይኑ ትርጉም የብሉን። ከምኡ እውን ኢሉ ኣብ 14 ሽዑ ቆሮንጦስ እንታይ ኢሉ? ንፍቕሪ ሰዓብዋ ኢሉ ማለት እዩ። ከምቲ ንክርስቶስ ትስዕብዎ፣ ቀዳማይ ቆሮንጦስ 14 ፍታ መጀመርታ ፍቕሪ ግልጽ ጸኒሑ ማለት እዩ። ንፍቕሪ ሰዓብዋ ኢሉ ማለት እዩ። እንታይ ኢሉ? ንፍቕሪ ክትስዕብዋ ኣለካ። ስለምንታይ ኢና ንፍቕሪ ንስዕቦ ዘለና? ዝሰዓብ ነገር ድዩ ፍቕሪ? ኩሉ ግዜ እንታይ እዩ ዝብል ማለት እዩ? ኣብ ዮሃንስ እንታይ ይብሎ? ኣምላኽ ፍቕሪ እዩ እሞ፣ እቲ ዘየፍቅር ንኣምላኽ ኣይፈልጦን እዩ። እንታይ ኢሉ? እቲ ዘየፍቅር ንኣምላኽ ኣይፈልጦን እዩ። ስለምንታይ እዩ ዘየፍቅር ንኣምላኽ ኣይፈልጦን እዩ ኢሉ? ስለምንታይ ንቃሉ ዘየንብብ ዘይበለ? ስለምንታይ ንኻልእ ዘይጸውዐ ማለት እዩ? እታ ፍቕሪ ዘይብሉሲ ንኣምላኽ ኣይፈልጦን እዩ። ስለዚ እንታይ ማለት እዩ? ንኣምላኽ ትፈልጦ እንድሕር ኮንካ ፍቕሪ ኣለካ። ፍቕሪ እንድሕር ኣለካ ኮይኑ ንኣምላኽ ትፈልጦ ኢኻ ማለት እዩ። ስለዚ ንኣምላኽ ዘስዕብ ፍቕሪ ክስዕብ፣ ንፍቕሪ ዝስዕብ ኣምላኽ ከኣ እንታይ? ከምታ ዝበልኳ ንኣምላኽ እዩ ዝስዕብ። ብኸምኡ እዩ ማለት እንታይ ኢሉ ኣብ ቆሮንጦስ ንፍቕሪ ሰዓብዋ ዝብል ዘሎ። እዚ ፍቕሪ ዝብሎ ዘሎ ግን ምስቲ ዝተሰማማዓካ ሰብ ወይ ምስቲ ዝተሰማማዓካ ነገር፣ ምስቲ ዝጥዕመካ ሰብ ወይ ምስቲ ዝምችኣካ ሰብ ዘይኮነሲ፣ ምስቲ ትጸልኦ፣ ምስቲ ጸገም ዘለካ፣ ምስቲ ትቕየመሉ፣ ምስቲ ትቐንኣሉ ከይተረፈ ሰብ እንታይ? ብፍቕሪ ክትመላለስ እንከለኻ እዚኣ እያ እቲ ሓቀኛ ፍቕሪ። ሓቀይ? ምስ ዝሰማምዖ ሰብ ዝጻላእ ተኾይኑ እሞ ናቱ ጸገም፣ ካልእ ጸገም ከማን ኣሎ። ምስቲ ትፈትዎ ሰብ ኩሉ ነገሩ ዝምችኣካ ተኾይኑ፣ ኩሉ ነገሩ ዝጥዕመካ ተኾይኑ ክትጸልኦ ትኽእል ኢኻ? ኣይትኽእሎን ኢኻ። ሓቀይ? ኣይትኽእልን ኢኻ። ምኽንያቱ ምኽንያት የብልካን። ነቲ ምኽንያት ንኽትጸልኦ ምኽንያት እንከለካ እተፍቅሮ ሰብ፣ ሓቀይ? እዚ እዩ እቲ ሓቀኛ ፍቕሪ ማለት እዩ። ኣብ ቆሎሴ 3:11 ከምኡ ኢሉ ኣሎ ማለት እዩ። Let's go ናብ ቆሎሴ። ስለዚ እንታይ ኢሉ? ክርስቶስ ኩሉን ኣብ ኩሉን እዩ እምበር፣ ኣብኡስ ጽርኣውን ኣይሁዳውን ግዝረትን ዘይግዝረትን ባርባን ሰኪትን ባርያን ጭዋን የልቦን ኢሉ። እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራትን ኮንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። እንታይ ኢልዎ? ምሕረት ልቢ ክህልወካ ኣለዎ። እታ ሓቀኛ ፍቕሪ ምሕረት ልቢ ዘለዋ፣ ለውሃት ዘለዋ፣ ትሕትና ዘለዋ፣ ዓቕሊ ዘለዋ፣ ትዕግስቲ ዘለዋ። ድሕሪኡ ኸኣ እንታይ ኢሉ? ንሓድሕድኩም እንዳተጸዋወርኩም ኢሉ ማለት እዩ። እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሃሉ እምበር ቂምታ ሒዝኩም ኪዱ ኣይኮነን ዝብል ዘሎ ማለት እዩ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ። ስለምንታይ ኢኻ ይቕረ ትብል? ነቲ ሰብ ዝግብኦ ስለ ዝኾነ ጥራይ ኣይኮነን። ሓቀይ? ክርስቶስ ከምቲ ንዓኻ ይቕረ ዝበለልካ ንስኻ ኸኣ እንታይ ክትገብር ኣለካ? ነቲ ዝበደለካ፣ ነቲ ክሲ ዘለካ ሰብ ኣብ ልዕሊኡ ይቕረ ክትብለሉ ኣለካ። ኣብ ልዕሊ እዚ ኩሉ እዚ እውን ፍቕሪ ማእሰር ፍጻሜ እያ እሞ ልበስዋ ኢሉ ማለት እዩ። ብእንግሊሽ እንታይ ኢልዎ? It is the bondage of perfection ኢሉ ኣሎ ማለት እዩ። ናይ ፐርፌክሽን ቦንዴጅ፣ ናይ ፐርፌክሽን ማእሰር፣ ናይ ፍጻሜ ማእሰር እንታይ እያ? ፍቕሪ እያ። ካልእ ዋላ ሓንቲ ኣይኮነን ማለት እዩ። ስለዚ እንታይ ማለት እዩ? ዋላ ነቲ ፐርፌክሽን ኣብ ቅድሚ እግዚኣብሔር ፍጹማት ኮይንና ክንርከብ፣ ኣብ ቅድሚ ካልኦትን ፍጹማት ኮይንና ክንርከብ ብፍቕርና ኢና ንንለ ማለት እዩ። በቲ እንታይ? ንጸላእትኻ ኣፍቅር ዝብል ፍቕሪ ማለት እዩ። ስለዚ እቲ ፍቕሪ፣ እቲ ሓቀኛ ፍቕሪ ትሕትና ዘለዎ፣ ዓቕሊ ዘለዎ፣ እንታይ ትዕግስቲ ዘለዎ፣ እዚ እዩ እቲ ሓቀኛ ፍቕሪ ማለት እዩ። መምስ ዝጠዓመካ መመሪጽካ ምኻድ ዘይኮነ ወይ መመሪጽካ ምምልላስ ዘይኮነ፣ ኣብ ኩሉ ኣብ ሓዳር ይኹን ኣብ ስራሕ ይኹን ኣብ ኩሉ እንታይ ማለት እዩ? እቲ ፍቕሪ እቲ ዋላ ምስ ከቢድ ኩነታት እንከሎ ወይ ከቢድ ሰብ እንከሎ እንታይ ከተፍቅሮ እንከለኻ እዚ እዩ እቲ ሓቀኛ ፍቕሪ ዝብል ማለት እዩ። ስለዚ ፍቕሪ እያ መሰረት ናይ ምድሓና ዝብል። ኣብ ዮሃንስ ቀዳማይ እውን እንታይ ኢሉ ኣሎ? ቀዳማይ ዮሃንስ 4:7 ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ ዝተወልደ እዩ። ዘፍቅር ዘበለ ካብ መን ዝተወልደ እዩ? ካብ ኣምላኽ ዝተወልደ እዩ። He is born from God. He is a child of God ይብለና ማለት እዩ። ነየናይ ግን ዝብል ዘሎ እዚ? ነቲ ዘፍቅር። እንታይ ማለት እዩ? ነቲ ዘፍቅር ጥራይ እዩ ውሉድ ኣምላኽ ክበሃል ዝኽእል ማለት እዩ። ንኣምላኽ እውን ዝፈልጦ። ምስታ ናይ ዓንተወይ ዘራኽባ እንታይ ማለት እዩ? እቲ ንኣምላኽ ዝፈልጦ የፍቅር፣ እቲ ዘፍቅር እውን ንኣምላኽ ፈልጦ እዩ ማለት እዩ። ሶ ስለምንታይ እያ ፍቕሪ ልዕሊ እምነት ዋላ ልዕሊ እውን ተስፋ ሰሪዕዋ ዘሎ ጳውሎስ? ጴጥሮስ ነዚ ሓሳብ እዚ እውን ደጊፍዎ ማለት እንታይ ኢሉ? ፍቕሪ ብዝሒ ሓጢኣት ትኸድን እያ እሞ ኣብ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ትሃልወኩም ኢሉ ማለት እዩ። ከምዚ ናይ ሎሚ ብክርቢት ዝሰርሕ ፍቕሪ ዘይኮነ ሃልሃል ዝብል ፍቕሪ፣ ኩሉ ግዜ ውሉዕ ዝኾነ ፍቕሪ ክህልወካ ኣለዎ ማለት እዩ። ስለምንታይ? ፍቕሪ ብዙሕ ሓጢኣት ትኸድን ስለ ዝኾነት፣ ብዝሒ ሓጢኣት ትኸድን ስለ ዝኾነት ማለት እዩ። እንታይ ሃልሃል ዝብል ፍቕሪ? ኣብዚ ናይ ሎሚ ክርስትያን ዘሎ ኣተሓሳስባ ግን እንታይ ማለት እዩ? በንጻሩ ዝኾነ ናይ ፍርዲ ኣተሓሳስባ እዩ ዘሎ ማለት እዩ። ዝኾነ ሰብ ጌጋ ክገብር ትሪኦ ወይ ኣካይድኡ ተጠውዩ ትሪኦ ወይ ዝኾነ ሚስቴክ ክገብር ትሪኦ እሞ እንታይ ዝብል ፍርዲ ትመጽእ? እዚ ሰብ እዚ ንኣምላኽ ኣይፈልጦን እዩ ዝብል ፍርዲ ተምጽእ ማለት እዩ። እዚ ሰብ እዚ ናይ ክርስትና ነገር የብሉን፣ እዚ ሰብ እዚ ክርስትያን ኣይኮነን ከይተረፈ ንብለሉ ግዜ እውን ኣሎ ማለት እዩ። ዋይ ብኸመይ ናብዚ ደረጃ እዚ ወይ ከዓ ናብ ከምዚ ፍርዲ ዘምስል ቦታታት በጺሕና ማለት እዩ? እቲ ሰማይን ምድርን ዝፈጠረ ኣባኻ ብሰንኪ ሓጢኣት ዋላ ንምርኣይና ከማን ኣብ መጀመርታ ኣብ ብሉይ ኪዳን ንምርኣይና ከማን ኣሸገርቲ ዝነበርና፣ ኣብ ዘጸኣት 28 ንምርኣይና ከማን ብሰንኪ ሓጢኣትና ኣሸገርቲ ዝነበርና ብደሙ ሓጺቡ ንሕና ወለዱ ውሉዱ ዝገበረናስ ከመይ ጌርካ ኢኻ ንስኻ ነቲ ማዕሬኻ ጸጋ ዘለዎ ሰብ እንታይ ክትገብር ክትፈርድ ኣይትኽእልን ኢኻ ማለት እዩ። ፍቕሪ ነዚኣ ትስዕር ማለት እዩ። ነዚ ኣተሓሳስባ እዚኣ ትስዕር ማለት እዩ። ዋላ ነቲ ኣካይዱ ጠዋይ ዝኾነ ብፍቕሪ ክትመሶ ትኽእል ኢኻ ማለት እዩ። ዋላ ነቲ ዘሸግር ዝኾነ ማለት እዩ ብፍቕሪ ክትመሶ ትኽእል ኢኻ፣ ብፍርዲ ግን ኣይኮነን ማለት እዩ። ምኽንያቱ እዚ ሰብ እዚ እቲ ንስኻ ተስተንፍሶ ኣየር እዩ ዘስተንፍስ፣ እቲ ንስኻ ትረግጾ ምድሪ እዩ ዝረግጽ፣ ኣብ ትሕቲ ሓደ ሰማይ ኢኻ ኸኣ ዘለኻ። ሓንሳ ሓንሳብ ግን ንሕና እውን እቲ ንሕና ዘለናዮ ደረጃ ብጸጋ ኣምላኽ ከም ዝረኸብናዮ ንርስዖ። ስለዚ እንታይ ክንገብር ንጅምር? We become judgmental፣ ፈረድቲ ንኸውን ማለት እዩ። ዋይ እዚ እንድሕር ኢልና እቲ ሓቀኛ ምስሊ ናይ ፍቕሪ ሓንሳ ሓንሳብ ስለ ንርስዖ እዩ። ፈቲኻ ኣይኮንካን ተፍቅር። እዚ ናይ ክርስቶስ ፍቕሪ ብሓይሊ ንርእስኻ ንነብስኻ ከተግዝኦ ኣለካ ኣብ ከምዚ ዓይነት ፍቕሪ ማለት እዩ። ስለዚ ብምንታይ ዝመጽእ ኣይኮነን፣ ብድሌትካ ዝመጽእ ኣይኮነን ማለት እዩ። ብተስፋ ጥራይ ዝመጽእ ኣይኮነን። ከተግዝኦ ኣለካ ንርእስኻ፣ ከተግዝኦ ኣለካ ንሓሳባትካ፣ ንነብስኻ ኣብ ትሕቲ እዚ ፍቕሪ እዚ ከተግዝኦ ኣለካ። ነዚ ፍቕሪ እዚ ትግዛእ እንድሕር ኮንካ ንኣምላኽ ትግዛእ ኣለኻ ማለት እዩ። ንኣምላኽ ትግዛእ ተኾንካ ከኣ ነዚ ፍቕሪ እዚ ክትግዛእ ኢኻ። ፈቲኻ ዘይኮነስ ከይፈተኻ ክትግዝእ እንከለኻ እዩ ማለት እዩ። ስለዚ ፍቕሪ ንኹሉ ኣካይዳ ኣምላኽ ክትፈልጦ ሓይሊ ትህበካ እያ። ንኹሉ ስርዓት ኣምላኽ ክትፈልጦ ሓይሊ ትህበካ እያ። ምኽንያቱ ንፍቕሪ ትፈልጣ እንድሕር ኮንካ ቃል ኣምላኽ ንኣምላኽ ክትፈልጦ ኢኻ ኢሉ ኣሎ ማለት እዩ። ሶ ኣብ ማቴዎስ 22 ክንከይድ ኢና። What Jesus said. 22:36 እንታይ ኢሉ? ካባታቶም ሓደ ምሁር ሕጊ ክዕዘቦ ደልዩ፣ "መምህር፣ እታ ዓባይ ትእዛዝ ኣብ ሕጊ ኣየነይቲ እያ?" ኢሉ ሓተቶ። የሱስ ከኣ፣ "ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ" ኢሉ ማለት እዩ። ሽዑ እንታይ ኢሉ? "እታ እትመስላ ካልኣይታ፣ እታ ብድሕሪኣ ዘላ ካልኣይታ ኣይኮነን" ኢሉ። እታ ንዓኣ ትመስል ካልኣይታ ግን እንታይ ኢሉ? ንብጻይካ ከም ነብስኻ ኣፍቅሮ። ኣብዘን ክልተ ትእዛዛት እዚኣተን ብኹሉ ሕጊ ነቢያትን ተሰቒሉ ኣሎ። ብኹሉ ሕጊ፣ ትንቢት፣ ፍልጠት፣ ኩሉ ኣብዘን ክልተ እዚኣተን ተሰቒሉ ኣሎ ማለት እዩ። ኣየናይ? ንኣምላኽካን ንብጻይካን ኣፍቅር ዝብል ማለት እዩ። ምኽንያቱ እቲ ብጻይካ እቲ እውን ኣካል ክርስቶስ እዩ። ኣካል እቲ ተምልኾ፣ እቲ ተፍቅሮ ኣምላኽ እዩ ማለት እዩ። እንተ ዘይኮይኑ ኸዓ ነቲ ኣካል እቲ፣ ነቲ ኣካል ክርስቶስ ዘይኮነ ናብቲ ቦታ እቲ፣ ናብቲ ዘድልዮ ቦታ ከተምጽኦ እውን ዝድግፈካ እንታይ እዩ? ፍቕሪ እዩ። ወንጌል ኬድካ ክትሰብኽ ትኽእል ኢኻ። ፍቕሪ እንድሕር ዘይብልካ እንድሕር ኮይኑ ኣብ ውሽጥኻ ግን እቲ ትሰብኮ ትርጉም የብሉን። ምኽንያቱ ኣምላኽና ብፍቕሪ ዝሰርሕ ኣምላኽ እዩ ማለት እዩ። ሓቀይ? ወንጌል ትሰብኽ ኣብ ክትዕ ኢኻ ትኣቱ፣ ፍቕሪ እንድሕር ዘይብልካ ኮይኑ። ኣብ ኣርጊመንት፣ ኣብ ባእሲ ኢኻ ትኣቱ ብደገ ኾንካ ማለት እዩ። ሓቀይ? ክትሰብኽ ክትሰርሕ እንከለኻ ፍቕሪ እንድሕር ዘይብልካ ኮይኑ እቲ ትሰብኮ ቬይን እዩ ዝኸውን ማለት እዩ። ምኽንያቱ ካብ ውሽጥኻ፣ ካብ ፍቕሪ ኮንካን ተውፅኦ ዘለኻ። ሓንሳብ ሓንሳብ እንታይ ትርኢ ማለት እዩ? ዋላ እቲ ዝስበኽ ቃላት ንኸጥቅዓካ ጥራይ እምበር ብፍቕሪ ዝመጽእ ስለ ዘይኮነ እንታይ ይኸውን? ሓንሳብ ሓንሳብ ነቲ ኣብቲ ቤት እቲ ዘሎ ሰብ እውን እንታይ ክገብር? ክሰጎ ይኽእል እዩ ማለት እዩ። ስለዚ ኩሉ እንገብሮ ተግባራትና ኣብ ትሕቲ ኣምላኽ፣ ኣብ ትሕቲ ፀሓይ፣ ኣብ ትሕቲ ወርሒ ፍቕሪ ዝኸውን፣ ብፍቕሪ ዝተመልአ ክኸውን ኣለዎ ማለት እዩ። ብድሕሪ ኣይኮነን ዝብል ዘሎ። ኣነ እዚኣ ከነስተውዕለላ ደልየ ኣለኹ። እታ ብድሕሪኣ ዘላ ካልኣይታ ሕጊ ኣይኮነን ኢሉ፣ እታ ንዓኣ ትመስላ። ስለዚ ንኣምላኽ ምፍቃርን ንብጻይካ ምፍቃርን ክልቲኡ ተታሒዙ ዝኸይድ እዩ ማለት እዩ። It's locked together፣ ብሓንሳብ ተታሒዙ ይኸይድ እዩ። ስለዚ ፍቕሪ መልሲ ኩሉ እያ። ፍቕሪ ዘይብሉ ኣካል ኣይሰልጦን እዩ። ፍቕሪ ዘይብሉ ሓዳር ንባዕሉ ኣይሰልጦን እዩ። ፍቕሪ ዘይብሉ ሃገር ሰላም የብሉን። ፍቕሪ ዘይብሉ ቤት ኣምላኽ ከዓ ቤት ጸላእቱ እዩ ዝኸውን ማለት እዩ። ስለዚ ካብ ህይወትና፣ ካብ ኩሉ ነገርና ጀሚርና፣ ኣቦ ንሓዳሩ ዘየፍቅር እንድሕር ኮይኑ እንታይ ይኸውን? እቲ ሓዳር ፋሕፋሕ ይብል። ከምኡ እውን ኣደ ንሓዳራ ዘይተፍቅር እንድሕር ኮይና ፋሕፋሕ ይብል። ኣብ ማእከል ህዝቢ፣ ኣብ ማእከል ሓንቲ ሃገር ነንሕድሕዶም ፍቕሪ እንድሕር ዘይብሎም፣ ነንሕድሕዶም ውግእ እንድሕር ኣለዎም እንታይ ኮይኑ? ከም ሃገር ክትቀውም ኣይትኽእልን እያ ማለት እዩ። ንባዕልኻ እውን ኣብ ርእስኻ እንታይ? ንኻልኦት ፍቕሪ እንድሕር ዘይብልካ ሙሉእ ዘመንካ እንታይ እንዳገበርካ ኢኻ? እንዳተናቖጥካ ኢኻ ክትከይድ ማለት እዩ። ስለዚ ወላ ሓንቲ ዝሰልጠካ ነገር ኣይክህሉን እዩ። በቲ ኸይድካ ትበኣስ፣ በቲ ኸይድካ ትረክብ፣ በቲ ኸይድካ ሽግር ጥራይ ትረክብ ማለት እዩ። ምኽንያቱ እንታይ? ብፍቕሪ ትዕግስቲ የብልካን፣ ብፍቕሪ ዓቕሊ የብልካን ማለት እዩ። ፍቕሪ እንድሕር ኣሎ ግን ዋላ ብርድኢት ሓሳብ፣ ዋላ በካይዳ፣ ዋላ ብሳይኮሎጂ፣ ዋላ ብኹሉ ዘይትሰማማዕ ኩን ኮፍ ኢልካ ንኽትረዳዳእ ኣትሊስት ዕድል ይህበካ እዩ። እንድሕር ፍቕሪ ዘይሃልዩ ኮይኑ ግን ንእሽተይ ሽግር፣ ንእሽተይ ምፍልላይ ትርከብ ኣብ ሓንቲ ስድራ እሞ እንታይ ትኸውን ማለት እዩ? ፋሕ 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 ትብል። ንእሽተይ ምፍልላይ ትርከብ ኣብቶም መራሕቲ ናይታ ሃገር እሞ እንታይ ትኸውን? ፋሕ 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 ትብል ማለት እዩ። ንእሽተይ ሽግር ትርከብ ኣብ ሓንቲ ቤት ኣምላኽ እሞ እንታይ ትብል ማለት እዩ? ኣደዳ ናይ ጸላእቱ ትኸውን ማለት እዩ። ስለዚ እንታይ ክህሉ ኣለዎ? ብፍቕሪ ክህሉ ወይ ከዓ ብፍቕሪ ዝተኸለለት ክኸውን ኣለዎ ኩሉ ህይወትና ማለት እዩ። ስለዚ እዩ ፍቕሪ ልዕሊ ኩሉ እያ ዝብላ ዘሎ ብኸምዚ እያ ማለት እዩ። ብዝሒ ሓጢኣት እንታይ ስለ ትገብር? ስለ ትሽፍን። እምነት ክፈላለ ይኽእል እዩ ማለት እዩ። ብእምነትካ ክትፈላለ ትኽእል ኢኻ። ኣነ ንኸምዚ ኣምላኽ እየ ዝኣምን፣ ኣነ ንኸምዚ ኣምላኽ እየ ዝኣምን፣ ኣነ ንኸምዚ ዓይነት ኣካይዳ እየ ዝኣምን፣ ኣነ ንኸምዚ ዓይነት ኣካይዳ እየ ዝኣምን። እምነት ይፈላለየካ እዩ። ተስፋይ፣ ኣነ እዚ ተስፋ እዩ ዘለኒ፣ ናብዚ ዓይነት ቦታ እየ ክኸይድ ዝደሊ። እዚ እውን ክፈላለየካ ይኽእል እዩ ማለት እዩ። ዘይፈላለ ግን እንታይ እዩ? ፍቕሪ። ስለዚ እምነትና፣ ተስፋና፣ ኩሉ ነገርና ብፍቕሪ ክኸውን ኣለዎ። ምኽንያቱ ፍቕሪ እያ ነዚ ኩሉ ነገር እዚ ከተፅውረና ትኽእል ማለት እዩ። ኣየናይ ፍቕሪ እዩ ግን ኢልና ኣለና? እታ ኣብ ቆሎሴን ኣብ ቆሮንጦስን ዝረኣናያ፣ ኣይትቐንእን እያ፣ ዓቃል እያ፣ ትዕግስቲ እያ፣ ኣይትጀሃርን እያ ዝበላ ፍቕሪ ማለት እዩ። ምኽንያቱ ዓቃል እንድሕር ኮይና ንኹሉ ጸበባ ክትጸውሮ እያ ማለት እዩ። ብኹሉ ክጸበካ እንከሎ ክትጸውር ኢኻ ማለት እዩ። ለዋህ እንድሕር ኮንካ ንጭካነ ትስዕሮ ኢኻ ማለት እዩ። እንታይ? ልብኻን ኣእዳውካን ኩሉ ግዜ ክፉት ትኸውን ማለት እዩ። ንሓውኻ ክትፈርዶ ዘጨክነካ ነገር የብልካን። ምኽንያቱ እንታይ? ለዋህ ስለ ዝኾንካ ማለት እዩ። ኣይትቐንእን፣ ብኹሉ ነገር ዕጉብ ትኸውን ማለት እዩ። እንታይ? ብዝጎደለካ ነገር ኣይተጉረምርምን ኢኻ። ኣብ ኣሕዋትካን ኣብ ኣምላኽካን ምጉርምራም ትተርፎ ማለት እዩ። ስለምንታይ? ምኽንያቱ ዕጉብ ስለ ዝኾንካ። ኣይትጀሃርን ኣይትንፋሕን፣ ብትሕትና ምስ ኩሉ ሰብ ትመላለስ ማለት እዩ። ዋላ ነቲ እንታይ ዘሸግረካ እንታይ ብትሕትና ክትመላለስ ትኽእል ማለት እዩ። ናታ ኣይትደልን፣ ናይ ካልኦት ሓሳብን ድሌትን ተስተውዕል። ምኽንያቱ ናትካ መንገዲ ጥራይ ኣይትፈትንን ኢኻ፣ ናትካ ድሌት ጥራይ ኣይተቐድምን ኢኻ ማለት እዩ። እንታይ ንሓውኻ ዝሃሰኻዮ ነገር ዋላ ኣባኻ ዘሎ ንሓውኻ ክትሃስዮ ነገር እውን ክትኣልዮ የቐለልካ እዩ ማለት እዩ። ናትካ ጥራይ ኣነ ኣነ ጥራይ ዘይትብል እንድሕር ኮንካ ማለት እዩ። ሓንሳ ሓንሳብ እኮ ማዕረ ክንድኡ ንነብስ ናና ነገር ስለ ንደሊ እንታይ ይኸውን? ነቲ ንሓውና ዝሕንቀፎ ዘሎ፣ ነቲ ንሓውና ሃርም ዝገብሮ ዘሎ ነገር እንታይ ክንኣልዮ የሸግረና እዩ ማለት እዩ። ስለዚ ንፍርሃት ከይተረፈ እውን እትስዕር ፍቕሪ እያ ማለት እዩ። ኣብ ዮሃንስ ከምኡ ኢሉ ኣሎ፣ ዮሃንስ 4 እታ ፍጽምቲ ፍቕሪ፣ ፍጽምቲ ፍቕሪ፣ the perfect love ንፍርሃት ተባርር እያ ኢሉ። እታ ፍጽምቲ እምነት ኣይኮነን ኢሉ፣ እታ ፍጽምቲ ተስፋ ኣይኮነን ኢሉ፣ እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር ኣብታ ፍቕርስ ፍርሃት የለን ኢሉ ማለት እዩ። ስለዚ ንኹሉ እቲ ዘሸግረና ነገር ብኸመይ ጥራይ ኢና ክንስዕሮ ንኽእል? ብምንታይ ጥራይ ኢና ክንስዕሮ ንኽእል? ብፍቕሪ ጥራይ ኢና ክንስዕሮ ንኽእል ማለት እዩ። ስለዚ እንታይ ከነፍቅር ንልብና ንርእስና ከነግዝእ ኣለና። እስኪ ነቲ ኣብ ጎንና ዘሎ የፍቅረካ እየ በሎ ሒዝካ። ሃሌሉያ። የፍቅረኪ እየ፣ የፍቅረካ እየ በሎ። ሜይቢ ዘይግብኦ ክኸውን እኮ ክእል እዩ ኣብ ኣእምሮኻ። ሜይቢ ኣየድልዮን እኮ ክትብል ትኽእል ኢኻ ኣብ ኣእምሮኻ። ግን ንስኻ እውን ፍቕሪ ኣምላኽ ክትረክብ ኣይግብኣካን ነይሩ። ንስኻ እውን ረድኤት ናይ ኣምላኽ ክንረክብ ብሰንኪ እቲ ብዝሒ ሓጢኣትና ኣይግብኣናን እዩ ነይሩ። ግን ስቲል ኣፍቂሩና ማለት እዩ። ስለዚ ይገባኣዮ ኣይገባኣዮ ኣብ ከባቢና ዘለዉ ኣብ ስራሕና ይኹን ኣብ ሓዳርና ይኹን ኣብ ኩሉ ነገርና እንታይ ማለት እዩ፣ ዋላ ኣብ ቤት ኣምላኽ ኣብ ኩሉ ኣብ ከባቢና ዘሎ ይገባኣዮ ኣይገባኣዮ ከፍቅሮ እየ ዝብል ኣተሓሳስባ ሓሳብ ክንከይድ ኣለና ማለት እዩ። ስለዚ ፍቕሪ መንፈስ እያ፣ ፍቕሪ ብርሃን ናይ ህይወት እያ። ፍቕሪ ከዓ እታ እንኮ ሓዳሽ ትእዛዝ ክርስቶስ ዝሃበና እዩ። እንታይ ኢሉ? ደቀ መዛሙርተይ ምዃንኩምሲ ብምንታይ ከለልይኹም እዮም ኢሎም? ብፍቕርኹም ኢሎም። ስለዚ ወደ መዝሙር ናይ ክርስቶስ ምዃንካ ክትፍለጥ ከተርኢ ኸማን እንታይ ብፍቕርኻ ኢኻ ትፍለጥ እምበር ብናይ ቃል ኣምላኽ ፍልጠትካ ኣይኮነን፣ ብናይ ጸሎት ክእለትካ ኣይኮነን፣ ብናይ ወንጌል መጺኻ ምስባኽ ለይቲ ለይቲ ኣይኮነን። ብፍቕርኻ ኢኻ ትፍለጥ። ስለዚ እንታይ እዩ? That is the identity of a Christian ማለት እዩ። እንታይ እዩ? ፍቕሪ። ካብ ካልኦት ዝፈልየና ፍቕሪ። ሓቂ እምበር ምእንቲ ሃይማኖትና ምእንቲ እምነትና ከም ካልኦት ክንበኣስ ከም ካልኦት ውግእ ክንከፍት እኮ ንኽእል ኢና። ግን ፍቕሪ እሱ እዩ ካብ ጸላእትና ዝፈልየና ማለት እዩ። ናይ ጸላኢና ሓይሊ እንታይ እዩ? ጽልኢ እዩ። ናይ ጸላኢና ሓይሊ እንታይ እዩ? ምክፍፋል እዩ። ናይ ጸላእትና ሓይሊ እንታይ ማለት እዩ? ሓድነት ዘይምህላው እዩ። ናህና ሓይሊ ኸ እንታይ እዩ? ፍቕርና እዩ። ሓቂ እምበር ንሳቶም እኮ ናቶም እምነት እውን ኣለዎም። ንሳቶም እውን እኮ ናቶም ሓሳባት ናቶም ድሌት እውን እኮ ኣለዎም። ግን ፍቕሪ ስለ ዘይብሎም ኣብ ነንሕድሕዶም እውን እንታይ ኣሎ? ውግእ ኣሎ። ንኻልኦት ከዓ ውግእ ይገብሩ ማለት እዩ። ንዓና ግን እቲ ሓንቲ ተስምረና ወይ እቲ ሓንቲ ተራኽበና ሓደ ኣካል ክርስቶስ ብምዃንና ብፍቕርና ንመላለስ ማለት እዩ። ግን ፍቕሪ ናይዚ ኩሉ መልሲ እንኮላ ስለምንታይ ኢና ደኣ ዘይነፍቅር? ሓቂ ሓደ ፍቕሪ ኩሉ ግዜ ብተግባር እምበር ብጸሎት ኣይኮነትን ትመጽእ። እግዚኣብሔር ኣቦይ ከፍቅር ፍቕሪ ሃበኒ ኢልካ ኣይኮንካን ትጽሊ። ሓቂ እንታይ ኢኻ? እንታይ ኢልና ዓንተ ወይ ንርእስኻ ከተግዝኦ ኣለካ ማለት እዩ። ኣብ ፍቕርኻ ከግዝኣ ንርእሰይ ሓይሊ ሃበኒ እምበር ፍቕሪ ሃበኒ ኢልካ ክትጽሊ ትኽእል ኢኻ። ኣብ ቃል ኣምላኽ ከምኡ ዝብል የለን። ፍቕሪ ክወሃበኩም ጸልዩ ዝብል የለን። I don't know ጌጋ ተለኹ እምበር ኣየንበብኩን ማለት እዩ። ስለዚ ፍቕሪ ካብ ኣምላኽ ንቕበላ ውህበት እያ። ግን እንታይ ጥራይ እያ ትኸውን? ትድፈን። ኣባኻ እንኮላ ኣብ ውሽጥኻ እንኮላ ትድፈን ማለት እዩ። ሓደ ፍቕሪ ከይነፍቅር ዝኽልክለና ንመንነትና ክንገድፎ ድልዋት ስለ ዘይኮንና እዩ። እንታይ ኢሉ ኣብ ገላትያ 5:19? እቲ ግብሪ ስጋ ግሁድ እዩ፣ ንሱ ኸኣ ምንዝርና፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዘመሰላ ካልእ እውን እዩ። እቶም ከምዚ ዝመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ ከምቲ ቀደም ዝበልኮ ኣቐዲመ እብለኩም ኣለኹ። ምስ ምንዝርና፣ ምስ ጣዖት፣ ምስ ጥንቆላ፣ ምስ ምፍልላይ፣ ምስ ቅትለት ከይተረፈ እውን ተኣኪባ ዘላ ጽልኢ እያ ማለት እዩ። ጽልኢ። እዚኣስ ኖርማል እንዲ ክትብል ትኽእል ኢኻ። እንታይ እሞ ሰብ ተጸላእኩ፣ ሰብ ተዘይፈተኹ እንታይ እሞ ትርጉም ኣሎ? ግን እግዚኣብሔር ምስ መን ሰሪዕዋ ኣሎ? ምስ ቅትለት ሰሪዕዋ ኣሎ። ምስ ምንዝርና ሰሪዕዋ ኣሎ። ምስ ስኽራን ከይተረፈ ሰሪዕዋ ኣሎ ማለት እዩ። ግን እኮ ወላ ሓንቲ እኮ ጀስት ጸሊእኻ እኮ ዘለኻ እንታይ ኣለዎ ድዩ? ስለምንታይ ምስኡ ኣደይብዋ ዘሎ? ግን ኣብኡ ኣደይብዋ ኣሎ ማለት እዩ። ጽልኢ ምስኡ ኣደይብዋ ኣሎ ማለት እዩ። ከምኡ ኢልዎ፣ ግናኸ ከምቲ ኣምላኽ ክርስቶስ ይቕረ ዝበለልኩም፣ ኣብ ኤፌሶን 4 እየ ሶሪ ዝኸይድ ዘለኹ፣ ንሓድሕድኩም ተለዋህትን ተደናጋጽትን ኮንኩም ፍቕረ ተባህሉ። 4:31 ኤፌሶን። ንሓድሕድኩም ለዋሃትን ተደናገጽትን ኩኑ። ሶ እንታይ ክትከውን ኣለካ? ነቲ ኣብ ጌጋ ትረኽቦ ሰብ ክትድንግጸሉ እምበር ክትፈርዶ የብልካ። ነቲ ኣብ ሽግር እትረኽቦ ሰብ ኢድካ ክትዘርግሓሉ እምበር ረጊጽካዮ ክትሓልፍ የብልካ። እዚ ክትገብር ግን እንታይ ገይርካ? ፍቕሪ ክህልወካ ኣለዎ ማለት እዩ። ካልኣይ እንታይ ኢልና? ቀዳማይ ንኸይነፍቅር ዝኽልክለና ንመንነትና ክንገድፎ ድልዋት ስለ ዘይኮንና። ካልኣይ ኣብ ስጋዊ እምበር ኣብ መንፈሳዊ ዕቤት ስለ ዘይነድህብ ማለት እዩ። ኣብዚ ግዜ እዚ ልዕሊ ኩሉ ነገር ሰብ ንርእሱ እዩ ዘፍቅር። More than anything ማለት እዩ። ካብ ልዕሊ ኣምላኹ ከይተረፈ እንታይ እዩ? ንርእሱ እዩ ዘፍቅር። ቃል ኣምላኽ ግን እንታይ ይብል? ኩሉ ገዲፍካ ንኣምላኽካ ፍቅር እዩ ዝብል ማለት እዩ። ርእስኻ ከይተረፈ እቲ ንርእሱ ከድሕን ዝጽዕርሲ ንርእሱ ክኸስራ ይብል ቃል ኣምላኽ ማለት እዩ። ንእግዚኣብሔር ዘፍቅር ግን እንታይ ክገብር ማለት እዩ? ወራሲ ናይ መንግስቱ ክኸውን እዩ ማለት እዩ። ካብ ሎሚ ሰብ እንታይ እዩ ዝመርጽ? ካብ መንፈሳዊነቱ ዝሃንጾ ወይ ከዓ ኣካይድኡ ዝሃንጾ ቤተክርስትያን ሕብረት እንታይ እዩ ዝመርጽ ማለት እዩ? ክትስዕር ኢኻ፣ ክትዕወት ኢኻ፣ ክትጎይ ኢኻ፣ ገለመለ ዝብሎ እዩ ዝፈቱ ማለት እዩ። ስለምንታይ? ነብሱ ስለ ዘፍቅር፣ ንርእሱ ስለ ዘፍቅር ማለት እዩ። ካልእ ኣይኮነን። ስለዚ ካብኡ ክትወፅእ ክትክእል ኣለካ። ስጋውያን ኣብ ሮሜ 8:5 ከይደ፣ Romans 8:5 till 6። ስጋውያን ዘበሉ እቲ ናይ ስጋ እዮም ዝሓስቡ። ስለዚ ኣብ ናይ ስጋ ተድህብ ተኾንካ ስጋ ዘበለ ኢኻ ክትሓስብ። መንፈሳውያን ግና እቲ ናይ መንፈስ እዮም ዝሓስቡ። እቲ ሓሳብ ስጋ ምስ ኣምላኽ ጽልኢ ስለ ዝኾነ ማለት እዩ። ኩሉ ካብ ስጋኻ ዝወፅእ፣ ኩሉ ካብ ድሌትካ ዝወፅእ እንታይ? ምስ ኣምላኽ ጽልኢ እዩ። ምስቲ ፍቕርስ እንታይ እዩ? ጽልኢ እዩ ማለት እዩ። ንፍቕሪ ትጸልኦ ትጅምር ማለት እዩ። ስለዚ ንጽልኢ ምግዛእ ገዲፍካስ ንፍቕሪ ክትጸልኦ ተጀሚርካ it's very, very dangerous ማለት እዩ። ምስ እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ። ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላም እዩ። ስለዚ ሓሳብ ስጋ ምስ ኣምላኽ ጽልኢ ብምዃኑ ሓሳብ ስጋ ዝገብር ከዓ ምስ ኣምላኽ ጽልኢ እንድሕር ኮይኑ ምስ ፍቕሪ እውን ጽልኢ እዩ ኢልና ኣለና ማለት እዩ። ምስ ፍቕሪ እንታይ እዩ? ኣይፋቶን እዩ። ምኽንያቱ ኣምላኽ እንታይ እዩ? ፍቕሪ። ንፍቕሪ ትጸልእ እንድሕር ኮንካ ንኣምላኽ ትጸልእ ኢኻ፣ ንኣምላኽ ትጸልእ እንድሕር ኮንካ ከዓ ንፍቕሪ ትጸልእ ኢኻ። ዋይ? ምኽንያቱ ንስጋኻ ስለ ትግዛእ ዘለኻ። ብኸምኡ ከምኡ ኢልዎም ማለት እዩ። ጎይታ ቅድም መንግስቱን ጽድቁን ድለዩ፣ ድሕሪኡ ኩሉ እንታይ ክገብረልኩም እዩ? ክውስኸልኩም እዩ፣ ክስዕብ ደድሕሪኡ ማለት እዩ። ስለዚ መጀመርታ ክትሪኦ ወይ ከዓ መጀመርታ ኣብ ኣዒንትኻ ክትገብሮ ዘለካ፣ ኣብ እዛንካ ክትገብሮ ዘለካ፣ ካብ ኣፍካ እውን ክትእውጆ ዘለካ ኣምላኽን ፍቕሩን እዩ ማለት እዩ። ስለዚ እንታይ ኢሉ? ሓደ እኳ ንዓለም እንተፈተወ ፍቕሪ ኣቦ የብሉን። ኣብ ዮሃንስ፣ ቀዳማይ ዮሃንስ 2:15፣ ንዓለም ወይስ ነቲ ኣብ ዓለም ዘሎ ኣይትፍተው። ሓደ እኳ ንዓለም እንተፈተወ ፍቕሪ ኣቦ የብሉን። ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን እዚ ካብ ዓለም እዩ እምቦ ካብ ኣቦስ ኣይኮነን። ፍትወት ስጋ፣ ፍትወት ኣዒንቲ፣ ንብረት ትዕቢት ኢልዎ ኣሎ ማለት እዩ። ንብረት ትዕቢት ካብ ኣነነትካ ጀሚርካ ማለት እዩ። እዚ እንታይ እዩ? ካብ ዓለም እምበር ካብ ኣቦስ ኣይኮነን። ስለዚ ኣበይ ፎካስ ክንገብር ኣለና? ኣብቲ መንፈሳዊ ዕቤት እንድሕር ናብኡ እንድሕር ጠሚትና፣ ናብኡ ፎካስ እንድሕር ጌርና ዝተረፈ ኩሉ ደድሕሪኻ ክስዕብ እዩ ማለት እዩ። እንድሕር ንዑ ትጎዮ ኮንካ፣ ነቲ ናይ ዓለም ነገር ትጎዮ እንድሕር ኮንካ፣ ንሱ ካባኻ ክሃድም እዩ ክነብር። ኣንፈትካ ጠዊኻ ከምቲ ክብሎ ዝጸንሑ መስቀልካ እግዚኣብሔርካ ብቕድሚት ተጌርካ ግን ኩሉ ብድሕሪኻ ዓለም እንታይ ክገብረካ እያ? ክጎየካ እዩ ማለት እዩ። ምኽንያቱ ሽዑ እዩ ከደናግረካ ዝፍትን ብሃብቲ ብብዙሕ ነገር ገይሩ ማለት እዩ። ግን you should stay strong ኣብቲ ናይ እግዚኣብሔር ፍቕሪ። ሳልሳይ ፍልይ ዝበለት እዚኣ ኸዓ ልሳንና ስለ ዘይንገትእ። እንታይ ልሳንና ዘይንገትብ፣ ልሳንካ ዘይምእካብ ዝመጽእ ዘስዕቦ ወይ ከዓ ሊንክ ኣሎ። ሓቂ ብልሳንካ ኩሉ ግዜ ክፉእ ትዘርእ እንድሕር ኮንካ ኣእምሮኻ ክፉእ እዩ ዝኸውን። ብልሳንካ ኩሉ ግዜ ክፉእ ትሓስብ እንድሕር ትዛረብ እንድሕር ኮንካ ልብኻ ክፉእ እዩ ዝፍልፍል። ብልሳንካ ኩሉ ግዜ ትጻረፍ እንድሕር ኮንካ ጽልኢ እዩ ዝፍልፍል። ብልሳንካ ኩሉ ግዜ ትቃወም ጥራይ እንድሕር ኮንካ ጽልኢ እዩ ዝፍልፍል ኣእምሮኻ ማለት እዩ። ስለዚ እንታይ ክትገብር ኣለካ? ልሳንካ ክትዕቅብ ኣለካ፣ ክትገትእ ኣለካ ማለት እዩ። ሕማቕ ክወፀካ ክትደሊ እንከለኻ እንታይ ቁርፅ ኣቢልካ እቲ ሰናይ ነገር ከተውፅኦ ክትክእል ኣለካ ማለት እዩ። እቲ ሰናይ ነገር ፑሽ ክትገብሮ ኣለካ። ኣብ ያዕቆብ 3:9 እንታይ ኢልዎ ኣሎ? ብኣኣ ጌርና ንጎይታ ነቦን ንምርቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። በዚ ክትምርቕ ጸኒሕካ በቲ ትረግም እንታይ እዩ? ክንገጥኣ ክንክእል ኣለና ማለት እዩ። ንልሳንና፣ ልሳንና ኣብ ካልኦት ጥራይ ዘይኮነ ሓይሊ ዘሎ ኣብ ልዕሌና እውን ብዓብዩ ሓይሊ ኣለዋ ማለት እዩ። እቲ ብኣፍካ ዝወፅእ እዩ ኣብ ህይወትካ ዝኸውን ማለት እዩ። ስለዚ ፍቕሪ ክንግዛእ፣ ንፍቕሪ ክንሰዓር ማለት እዩ። እንታይ ክንገብር ኣለና? ንልሳንና ከነግቶ ኣለና ማለት እዩ። ራብዓይ ዕብይ ዝበለት ነጥቢ ኸ እዚኣ ኸ ንክርስቶስ ስለ ዘየፍቅር። ንመን ስለ ዘየፍቅር? ንክርስቶስ ስለ ዘየፍቅር። ንኣምላኽ ብምሉእ ልብኻ ኣፍቅሮ ዝብል እንኮ ሓድሽ ትእዛዝ እዩ ሚልሽልና ዓንተወይ። ምስኣ ትኸይድ ከዓ እንታይ ኢሉ ነይሩ ዓንተወይ? ማዕረ እቲ ኣምላኽ ዘፍቅሮ ማዕሪኡ ከዓ ነቲ ብጻዩ ከፍቅሮ ኣለዎ ማለት እዩ። ኣብ ቀዳማይ ቆሮንጦስ 16:22 እንታይ ኢሉ ኣሎ? ንጎይታና ዘየፍቅሮ እንድሕር ሃልዩ ክህሉ ይኽእል ማለት እዩ። ክህሉስ ይኽእል እዩ። ንጎይታ ዘየፍቅር፣ ንክርስቶስ ዘየፍቅር እንድሕር ሃልዩስ ርጉም ይኹን ማለት እዩ። ስለዚ እቲ ሰብ እቲ ንክርስቶስ ዘየፍቅር እንድሕር ኮይኑ ኩሉ ነገራቱ እንታይ እዩ? ዕፁብ እዩ። ኩሉ ነገራቱ እንታይ እዩ? ሽግር እዩ ማለት እዩ። ምኽንያቱ ረጊምዎ ኣሎ ማለት እዩ። ሽዑ ኣብ ቀዳማይ ዮሃንስ 4:20 እንታይ ኢሉ ወዲእዎ ኣሎ ማለት እዩ? ነቲ ዝረኣዮ ሓዉ፣ ነቲ ብዓይንትኻ ትሪኦ ዘለኻ፣ ትድህስሶ ዘለኻ፣ ትሰምዖ ዘለኻ ሓውኻ ዘየፍቀርካ፣ ነቲ ዘይረኣኻዮ ኣምላኽ ከፍቅሮ ኣይከኣሎን እዩ። ስለዚ ንሓዉ እናጸልኦስ ንኣምላኽ ከፍቅሮ እየ ዝብል እንተሎ ንሱ ሓሳዊ እዩ። ቃል ኣምላኽ እዩ ዝብለና ዘሎ። ስለዚ ንሓውኻ ዘይተፍቅር እንድሕር ኮንካ ኣነ ንኣምላኽ የፍቅሮ እየ ክትብል ኣይትኽእልን ኢኻ። ንኣምላኽ እንድሕር ተፍቅሮ እንድሕር ኮንካ፣ ምስኡ ኸዓ ንኻልኦት ትጸልእ እንድሕር ኣለኻ ኮንካ፣ ከመይ እያ ደኣ እዛ ጉዳይ ትብል ማለት እዩ። ምኽንያቱ ቃል ኣምላኽ እንታይ እዩ ዝብለካ ዘሎ? ሓሳዊ ኢኻ እዩ ዝብለካ ዘሎ። ስለዚ እንታይ ንልብኻ ጀስት ፍቕሪ ጥራይ ከም ዝፍልፍል ክትገብሮ ክትክእል ኣለካ። ስለዚ ነቲ ግቡእ ፍቕሪ ክትገብር እንታይ ክትገብር ኣለካ? ንምንነትካ ክትገድፎ ድሉው ክትከውን ኣለካ ኢልና። ካልኣይ ኣብቲ መንፈሳዊ ዕቤት ከተድህብ፣ ኣብቲ ናይ እግዚኣብሔር ዕቤት ከተድህብ ማለት እዩ። ሳልሳይ ንልሳንካ ክትቆጻጸር፣ ንልሳንካ ክትገትእ ክትክእል ኣለካ። ራብዓይ ከዓ ብምሉእ ልብኻ ንክርስቶስ ክትኣምኖን ከተፍቅሮን ኣብኡ ከዓ ተስፋ ክትገብርን ኩሉ ክትመልኦ ኣለካ ማለት እዩ። It's a very, very easy thing to do። ግን ቁሩብ ሓንሳ ሓንሳ እንታይ ከቢድ ኮይኑ ክረኣየና ይኽእል እዩ። ጀስት ከነፍቅር ክንክእል ኣለና ማለት እዩ። ካብ ክርስቶስ ጀሚርና እቶም ምስኡ ዝመፁ ኣካላቱ ከዓ ከይተረፉ ማለት እዩ። ክብሪ ንእግዚኣብሔር ይኹን። እስኪ ብሓንሳብ እንተስእ እሞ ክንጽሊ ኢና። ሃሌሉያ። ኣእዳውና ተተሓሒዝና።